ፍልልይ ኣረኣእያ ኣባላት ስርዓት ደርግ ኣብ ጉዳይ ኤርትራ ብሚዛናዊ ኣገላልጻ፣ ንርሕቀት ኣተሓሳስባ ሰውራ ኤርትራ በቲ ሓደ፣ ምስጢር ንኽኸውን ቅድሚ ሕጂ ብዝኾነ ጸሓፊ ዘይተጻሕፈ፣ ፈተነ ምንቅስቓስ ብስም ቆላማ ሓደገኛነቱ እተቃልዕ ናይ ስራሕ ዝምድና ምስ ሻለቃ ደሓር ኮሎኔል መንግስቱ ሃይለማርያምን ከም ዋና ኣመሓዳሪ ኤርትራን ተመክሮ 13 ዓመት ምስ ስርዓት ደርግ መምህር ኢሳቅ ጸጋይ ኣብ መጽሓፍ ኣብ ረመጽ መንበር። ኣብ ረመጽ መንበር ንምርካብ www@fregabar.com ክትረኽብዋ ትኽእሉ። ከምኡ እውን ደውሉ። መጽሓፍ ኣብ ረመጽ መንበር። ሂለን ጓለይ፣ ናበይ ደኣ ነቒልኪ? ኣሞይ፣ ንስኺ እምበር ኣበይ ጸኒሕኪ? ንበዓል ማማ ተሓተትክዎም ከኣሲ፣ በዚ በረኻ ትንፍስ ኣቢለ ክመጽእ እየ ኢላ ከይዳ ኢሎምኒ። እወ፣ ኣሞኺ እዚ ምጭባጥ ኣይፈትዎን እንድየ። እዚ ኣእጋረይ ትዝውር መታን ከብሎ ኢለስ፣ ኣብዚ በረኻታት ከይደ ተናፊሸ ምለስ ኣለኹ። ጽቡቕ ገበርኪ እሞይ መዓረይ። ማማን ሓዋን በይኖም እንድዮም ዘለዉ ብገዛ። ኣነ ካብዚኣ ትብጽሕ ኣላትኒ፣ ብኣ ገይረ ከተማ ከይደ ሰብ ዝርክብ ኣለኒ፣ ርኽብ ኣቢለ ቀልጢፈ ክመጸኪ። ሕራይ ደሓን። ግዳ፣ ኣንቲ ሄለን ጓለይ፣ እንታይ ኮይኑ እዩ ዝጎይትኦም ነዛ መብራት ከም ድላዩ ገይሩ ጥውይውይውይውይ ዘብላ ዘሎ? ሃ? ደበጭ ሓወይ ዘየለ ኮይኑ እዩ እምበር፣ ኣብዛ ጉዳይ ከም ድላዩ ገይሩ ቸይ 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 ኣይምበለን ነይሩ። ኢሂ፣ ንማማ እንታይ ይብላ ኣሎ ማለት እዩ? እንድዒ፣ ወረ ሎሚ ለይትስ ምልእቲ ለይቲ ክትብል ሓዲራ ሃልኪ ሰለም ኣየበለትን። ንበይና ኸኣ እምበር ትዛረብ። እዋ፣ እንታይ እንዳበለት ዳ በይና ትዛረብ? ወይ ጋር ነብሲ ክበልዕ ወይ ድማ ነቦ ቀታሊ ቀቲለ ደም ወዲ ሓወቦይ ከደቅስ ኢልካ ዘረባ ኣሎ ትብል ኣቲ። እዚኣ ኸኣ ናይቲ ስሱዕ ጎይትኦም ሓሳባት እዩ እምበር፣ ኣነ ንመብራት ከምዚ ኮይነ ርእየያ ኣይፈልጥን። ደሓን ኣሞይ መዓረይ፣ ኣጆኺ። እዛ ጉዳይ ባዕለይ ክሕዛ እንዴ፣ ነቲ ስሱዕ ኣኮይ ከኣ ኩሉ ድሌታቱ ከም ዝስእን ክገብሮ እየ። ኣታ ኣነ ደኣ ብኣኺ ሕጉስትን ቅስንትን እንዴ፣ ኣቲ ወረ ኣብዚ ማእከል ጎልጎል ኮይኑ እምበሪ፣ እንተ ተሓጎሸሲ፣ ካን ስቕ ኢልካ ኣውሎ፣ በቃ ማሰ በሊ በሊ እዩ ዝመጸኒ። ሰይ ኣሞይ ሽኮር፣ ኣነኸ ማሰ ክትብሊ ከለኺ ከመይ ድየ ሕጉስ ዝብል? እሞ ክድሕድሖ? ዳሕድሕዮ፣ እንታይ ደሰክፍ ኣለና ድዩ? ስምዒ እስከ፣ እንታይ ኮይኑ እዩ እዚ ሰብ? ዝድብስ የለ፣ ዝበጽሕ የለ። ሓድሽ ሓዘንሲ ከምዚ ኢሉ ጽርውርው ይብል? ዶስ ደበጭ ስለ ዘየለ እዩ? ዘይድና እባ ረኺብና፣ እንጀራን ጸብሕን ሒዝና ገዛ ገዛ ኸይድና ከም ዘይደበስና፣ ጎረቤት እኳ ስኢንና ንህለናልካ። ዳስ ገዲፍና ገዛ ኣቲና። እሞ እንታይ እዩ እቲ ምኽንያት? እቶም ቀተልቲኸ ቅብር ኣቢሎም ምስ ከዱስ ኣኺልዎም ቅልቅል ኣይብሉን? ኦይ፣ እሱ ደኣ ናይ ለባማት እንድዩ፣ እንታ ጎይትኦም ሓወይ። መባእስተይ ለባም ግበረለይ እኳ ዝተባህለ፣ ለባማት ኣይገጠሙናን። ሓቅኺ። ቀደሙ ለባማት እንተዝኾኑ፣ ነዘን ዘይጠቕማ ኣስቤዛ ሒዞም ዶ ምመጹ? ግናሲ፣ ዘምጽኡ እንተምጽኡ፣ ክሳብ ኣኽለኩም ንብሎም ስቕ ኢሎም እንድዮም ክቕጽልዎ ነይርዎም። እምበርከ፣ ሓንቲ ኩንታል ጣፍ፣ ፍርቂ ኩንታል ፊኖ፣ ኩንታል ሽጉርቲ፣ እዋ፣ ዘይትን በርበረን ሒዝና መጺና ኢልካስ፣ ካን ኢድካ እግርኻን ይእከብ። ኣቲ ወረ፣ ሎምስ ወልፊ እዩ ኮይኑኒ ደሎ። ኣይ፣ እዛ ኣሞይ ሽኮር እስከ በለይ ቀልጢፈ። ሕዚ በሊ። ሕራይ። ሂለን ጓለይ እዛ ቀላይ ልባ፣ ኣታ እዛ ሄለን ጓል ሓወይ እዛ ቀላይ ልባ። የዒንቲ ብዙሓት ናብ ገጻ ዝዓልባ፣ ኣእዛን ብዙሓት ናብኣ ዘቕልባ። ዓዲ ተሕድር ብሉስ እያ ተኸቲባ፣ ወዓዲ ተሕድር ብሉስ እያ ተኸቲባ። ምሳይ ክትነብር ኣብዚ ዓደይ ቀረባ፣ መማዝንቲ እንደሞ ሰኣንኩላ ንበልዓ ከይህባ፣ ኣታ መማዝንቲ እንደሞ ሰኣንኩላ ንበልዓ ከይህባ። ወይ እዛ ሞይ ሽኮርቲ፣ ኪበል እስከ ሞይ። የቐንየለይ ኣሞይ መዓረይ። እወ፣ እዛ ጓለይ ግዳ። እዛ ንመብራት ተሕምማ ደላ፣ ብዛዕባ እዛ ካሕሳ ትብል ገለ ግበርያ ኢኺ። ተዘይኮይኑ ዓድና፣ ከመዮ ዓጽማት ጎዛይ ዝበሎ እናበሉ ፎእ ክብሉና እዮም። ኣታ ሸዓተ ቀብሪ እንድያ ርኢኻ፣ ሰስሒብካ ብበትሪ ክሳድ ክሳዶም ምዝባጦም ነይራ። ከምኣ እንተ ንገብር እኮ፣ ሕጂ ይብለካ፣ ዝሓዙ ሒዞም ዘብ፣ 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 ዘብ ምበሉ ነይሮም። ወይለይ! ኣነ ደኣ ካሕሳ ሓይሽለ እምበር፣ ወረ ነቲ ቦኦም መትሓዚ ስጋ ብሳዕሉ ክበታትኹ ሓሲበ ነይረ። ኦ፣ ኣብ ዘይሰይጣንካ ክትውዕል፣ ስቕ ደኣ በል፣ ኣይደለኹን። ደሓር ከኣ ክትውድኦም፣ ንስኻ እንተምጺእካ ዶ መትሓዚ ኣለካ እዩ፣ እንታ ጎይትኦም ሓወይ? ንሳስ ሓቂ። ሓንሳብ እንተፈግየ፣ ደም ደም ይጨንወኒ እሞ፣ 20 30 ከይበጻሕኩ ኣይዕርፍን እየ። ስለዚ ሓቅኺ ኢኺ፣ ምወዳእክዎም ነይረ። ወዳእካዮም ወይ ከምቲ ካሕሳ ሓይሽ ዝበልካኒ፣ ብኸምኡ እየ ኸኣ ኣነ ካሕሳ ሓይሽ ሓቅኻ ዝበልኩ። ግርም ኣኺርኪ፣ ግርም። ኣታ፣ እቲ ሰብ እንደማ ዓሻ ኮይኑ፣ እ? ንዕኡ ገዲፍና ናይ ሕያዎት ካሕሳ ሓይሽ ስለ ዝበልናሲ፣ እ? ዓይኒ ከይነጠቖስ ካሕሳ ክብሉ ኣኽፊኦም ክብሉና ኣታ። ኣታ እዚኦምሲ ከመይ እዮም? ከይብሉ ዝበለን ዝበሉ ይበሉ ዝበለን ብሓባር ይበሃሉ እኳ ዝበሃል። እምበርከ ከመይ ኢሉ እዩ ዘኽፍኣልና? ማዕረ ደቅና ዘዕበናዮን ዘምሃርናዮን ምሕረተኣብ ሓወይ ዶ ኣይኮነን? ኣቲ መብራት ሓብተይ ዘይትገድፍኒ። ስሙ ከተልዕሊ ከለኹ እኮ ኣብ ቅድሚ ዓይነይ ይመላለስ እሞ ኣልቅስ ኣልቅስ እዩ ዝመጸኒ። እወይ። ጸጋ ወይ። ዓጽማት ጎዛይ እቲ ሓደ መዓልቲ ዘዕለልክና ድዩ? እወ፣ ዓጽማት ጎዛይ ደኣ ቀደም ኣውሎ ዝብሉ ዝነበሩ በዓል ዓድና እዮም። እንታይ እዮም ኢሎም እስከ ስምዕኒ እሞይ መዓረይ። ዋይ፣ ከነብዝሖ ኣንቲ ሓዘንተኛታት ከለዋሲ፣ ኣብዚ ማእከል ጎልጎል ኣንስቲ ዓቢደን ከኣ ክብሉና። ሓናቱ እሞይ መዓረይ እንታይ መጺኦም እዮም ዝብሉና ንገርኒ፣ በጃኺ ንገርኒ። ደሓን ሕጂ ናብ ስራሕኪ እሞ ስቕ ኢልኪ ኺዲ፣ ደሓር ምስ ተመለስኪ ግን ዝስወጦም እንተኾይኑ ኣብ ቅድሚ ኣኮኽን ኣዴኽን ገይረ እየ ማሰ ዝብለልኪ እዛ ጓለይ። ሕራይ ጽቡቕ፣ ኣነ ከማን ዕላልኪ ስለ ዝመቀረኒ እየ እምበር ማራ እየ ተሃዊኸ ዘለኹ እሞይ። እወ እዛ ጓለይ ኪዲ እሞ ግዳ ቀልጢፍኪ ጋእ በሊ። ኣነ ኸኣ ነኮኽን ነዴኽን ኣብዚ በረኻ ትንፍስ ኣቢለ ክምለስ እየ ስለ ዝበልክዎምሲ እንታይ ደኣ ኮይና ጠፊኣ ከይብሉ ኸኣ ኣነ ክኸዶ። ሕራይ እሞይ፣ ቻው በሊ፣ ቻው። በሊ። መጸካ እውን ተጎይትኦም ሓወይ። ብጀካ መብራቱን ጎይትኦምን ኣሕዋቱ ዝረሓቕዎ ምሕረተኣብ ሓወይ እንድዩ። ምሕረተኣብ ኩሕለን ዓይኒ ኩለን። ምሕረተኣብ ኩሕለን ዓይኒ ኩለን። ንሓወይ። እታ ገብርኤላ ከኣ ናበይ እያ ከይዳ? ደወል ስለ ዘየለ ድዩ ነዚ ሓዘን ንዒቓቶ? መቸም እዛ ሰብ እዚኣ ምስ ጠቕማ ጥራይ እያ ትጓዓዝ። ኳኽባ ደኣ ሽነላ። ነጻ ኮይላ እያ ዝወጸት። በዚ በረኻ ተናፊሳ ክትመጽእ እያ ትኸውን። ኮይንዋ፣ እዚስ ይብልዖ እምበር እዚ ዶ ይስየኖ እንዳበለት ሓንቲ መዓልቲ ዓይኒ ምድሪ ከይተጠቕመት ክትመውት እያ። ከመይ ውጻእት ኮይኑ የዕዝር የብላ ወደይ ነዚኣስ። ኦ፣ ዝዕዘር ይጽላእ። መትሓወይ ረጊጻ እባ ምስ ቀተልቱ ብምውጋን፣ "ግደፍዎም እንዶ፣ መሓርዎም እንዶ" ክትብል ጦቕ ኣቢላትኒ ኣላ ኣብዚ ጎነይ ኮይና። ክልተ ኣዒንታ በርኣንጦቓ። ብኡ ቢላ ንዓዳ እንተትኸደልና እኮ ከመይ ዝበለጸ ምኾነ። ከም ዝመስለና ጌርና ኸኣ ኮፍ በሉ ምበልናዮም። እዋይ፣ ኣንታ ዝዳሲ ኻን ሰብ ኣልቦ ድዩ ኮይኑ? እንዳ ሓዘን ዶ ይመስል? ኣቤት። መጺኣ ኸኣ። ኣበይ ክትከይድ እዚኣ? ከመይ ሕማም ርእሲ ትመላለሳ ተመሊሳ? ኣነ ኣብዚ ገዛ ምህላወይ እኮ ኣዒንታ ደም እዩ መሊእዋ ዘሎ። ኦይ፣ ደወጭ ክሳብ ዝምለስ ነዛ እንዳ በርቤር ንስኻ ከም ትሕዛ ምግባረይ ኣይተዋሕጠላን። ንሱ ቀቀሊሉ እዩ። ደወጭ ምስ ተመልሰ ዝኾና ዘረባ ክትቀማቕል ክትጅምር እያ። ስለዚ ጥንቅቕ ንበል። ስም ደወጭ ከይነልዕል። ኣይነልዕልን። ሱቕ። እወ፣ ከምኣ ደኣ። ከምኣ እያ ትሓይሽ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንቲ ሄለን ጓለይ፣ ደንጌኩ ዶ? ጸገም የብሉን ኣቦይ ብርሀ፣ ኣብ ሰዓትኩም ኢኹም መጺኹም። በሊ፣ እቲ ጉዳይ ካብ ኮነ፣ ናይ ሰብ ነገር ከሲብና ክንወጽእ እንድዩ ዝግብኣና ነይሩ። ኣኮኽን ኣዴኽን ግን ዘዕውቱና ኣይመስሉን እዮም። ንበይኖም ዝምልከት ጉዳይ እኮ ኣይኮነን። ኣሽንኳይ ዶ ነኮታተይን ሓትነታተይንሲ ደቂ ደቦጭ እውን ኣብዚ ጉዳይ ክንዛተዩ ዝግብኣና። ነዚ ጉዳይ ከኣ ንሕና ኣይንቕበሎን ኢና። ኣገናዕ እዛ ጓለይ፣ ኣትስኺ ደኣ ቅምጥ ከምኣ ኢልኪ ኣብኣ ከለኺ ልክዕ ከምዘን ደቂ ሳሕል ተጋደልቲ እኮ ኢኺ። በቃ በተኽ ንሓቅስ ቁርጽ ቁርጽ በቃ። ከምኡ ስለ ዝኾንኩ ዘይኮነ ኣቦይ በርሀ፣ ሓቂ ስለ ዝኾነ ጥራይ እዩ። ሓቂ ኸኣ ናይ ግድን እዩ ክሰዓብ ዘለዎ። ካብ ሓቂ ርሒቕካ እኮ ኣይንበርን እዩ። እወ፣ ግና ትርር ኢልካ ዘይኮነሲ ኣልዝብ ኣቢልካ እዩ እዛ ጓለይ። ብሕጊ እኮ ካሕሳ ብላዕ ዝብል የለን። በቲ ልምዳዊ ኢና ንሰዓር ዘለና። እሞ ነቲ ግናይ ልምድሲ በቲ ክቡር ስነ ምግባርናን ሃይማኖትናን ጌርና ንሰዓሮ እብል ኣለኹ ኣነ ኸኣ። ካሕሳ ብላዕ ዝብል ጽሑፍ ኣሎ ድዩ? እሞ እቶም ስድራኺ እንዶ በርቲዖምና። ንሕና ኸኣ ንሕይሎም። ኣይከውንን'ዩ ብዝብል ዘረባ ነስምዖም። ሄለን ጓለይ፣ እቶም ስድራ እንታይ ይብሉ ኣለዉ መሲልኪ? ኣልዝብ ኣቢልኩም ኣረዲእኹም ደኣ እምበር፣ ብጸቕጢ ተኾይኑ ዜሩ ዜሩ ካልእ ነገር ከይመጽእ ስለ ዝበሉና እኳ እዮም። ንሳቶም ደኣ ሓቆም ፈሪሖም ይኾኑ እምበር፣ ኣብዚኣስ ንሓደ ሰብ ንዓ ናይ ምሕረት ኣብ ሕነ ሕለፋ ኢልካዮ ዝሓልፋ የለን። ኣበይ ክህሉ ደኣ? ግና እቶም ስድራ ቀታልሲ ኣይቀስኑን። ኩሉ ግዜ ኣብ ስኽፍታ ነብሩ። ብድሕሪኡ ሕነ ዘለዎሲ ድሕሪኡ ከይኣመነ ንብር እኳ ዝበሃል። ሓቆም እዮም። ካብ ቅሳነት ዝዓቢ ነገር ከኣ የለን። ንሳቶም መታን ክቐስኑ ግን ንሕና ብህድኣት ክነልዝቦም እዩ ዝግባኣና። እወ እዛ ጓለይ፣ ከምኡ ኢና ክንገብር ዘለና። እምበር ህኮተኛ ደኣ ንህኮት ኣይስእኖ ይፈርሖ። ደሓር ዘይጠቅም ኣለዓዒልካ ካልእ ከይመጽእ። ደሓን ጸገም የብሉን፣ ንሱ ተረዲኤኩም ኣለኹ እንዶ። ሕጂ ግን ሓደ ነገር ክነግረኩም እንዲ ኣይትሰንብዱ ኢኹም። እንታይ ምስንባዱ? ናይ ደሓን ደይኮነ? ደሓን፣ ሕጂ እውን ካልእ ፍጻሜ ኣጋጢሙ ስለ ዘሎ፣ ክሳዕ ዝኾነ ዝኸውን ኣነን ንስኹምን ኣብ ልብና ክንሕዞ እዩ ዝግባእ። ኣንቲ ጓለይ፣ ምሓዝ ደኣ ንሕዞ። እንታይ ድዩ ኣጋጢሙ? ዋይ! ኣታይ ዝብሉ ጨሊዳ ጎንፍ ደኣ እዩ እዚ። እንታይ ደኣ ኣቦይ በርሀ፣ ጎነፍነፍ እንድሕር ኢልካ ከምዚ እዩ ጎፍ ዝብለካ። ብዝኾነ፣ ከምዛ ክብለኩም ዝጸናሕኩ፣ ንሕና ኣብ ልብና ንሓዞ እሞ፣ ኣነ ኸኣ ንበዓል ኣቦ ዶም ኣብ ልቦም ከም ዝጸንሕ ገይረ ቀስ ኣቢለ ክነግሮም እየ። ሕራይ ከምኡ ግበሪ፣ እምበር ዝኾነ ክኾንሲ ኣይንዓኣቶም ሒዝካ እንድዩ። ርእየ ከለኺ ሄለን ጓለይ፣ ህይወት ከምኡ እያ። ንኹሉ ሓራይ ትገብርን እያ። እንታይ ሓራ ደኣ? ሕርር ንዘበላስ ከኣ እባ ጽቡቕ ገይራ እያ ትሕርሮ። ምሕረት ንዘርኣያኸ? ክልተ ኢዳ ኣንጺሃ ርእየ ከለኺ፣ ልባ ኣንጺሃ እያ ትምሕሮ። ኣቦይ በርሀ፣ ምሕረት ጥራይ የምጸልና እምበር፣ ኣብ ምሕረት ዘሎ በረኸት እኮኒ ካብቲ ዝተምሓረ ዝያዳ እቲ ዝመሓረ ጸጋን ቅሳነትን ዝረክብ። ከመይ ደኣ? ኣብኡ ደሎ ርግኣትን ሰላምን ኣበይ ዝርከብ እዩ? ርእየ ከለኺ ውሽጥኻ ርጉእ ኮይኑ ሩፍ እኳ ኢኻ ትብል። እወ፣ እንታይ ደኣ? ሕጂ ግን ደሓን፣ ኣነ ከይሕዘኩም ንገዛ እሞ ኪዱ፣ ፋዱስ ገዛ ንራኸብ። ኣነ ንስኹም ኣብታ ገዛ ምስ ተራኸብና ግን ከምዛ ዘይተራኸብና ክንከውን ኣለና። ሕራይ እዛ ጓለይ፣ ኣጆኺ ንስኺ ግን ኣይትጀጅዊ። ንኹሉ ከከም ኣመጻጽኡን ከከም ገጹን ክርእዮ ኢና እዛ ጓለይ። ከይደ በሊ። ሕራይ። ከይደ እዛ ጓለይ። ሕራይ። ሕራይ፣ ሕራይ። ከይደ በሊ እዛ ጓለይ። ሕራይ። ብሩኽ መዓልቲ ግበሮ። ብሩኽ መዓልቲ። ስማዕ ጎይቶም። ጎይታኡ እሞ ጎይታ ኩሉ። ብሔም ዘዝብሉ ኣብ ትሕቲ እግረይ ዝውዕሉ። ዶ? እሞ ብሓቂ ጋር ነብሲ ክንሓትስ ባህ ኢልኩም ማለት ድዩ? ከመይ ባህ ኣይብለናን። ጋር ነብሲ እምበር መዓስ ቅበሱና ኢልና። ሓቁ ዝሓወይ። ነገር ብወቐሳ፣ በደል ብካሕሳ ድቅሳ እኮ ተባሂሉ እዩ። ከከም ድላይካ መመሪጭካ ምምሳል ኣይኮነን። ወርቂ ተዛረብ ወርቂ ክትረክብ ዝብልከ ኣይትፈልጥዎን? ምሒርናኩም ካብ ዝብል ንላዕሊ ወርቂ ኸኣ የልቦን። እምበርከ፣ ኣክንዲ ገነቱ ትቀበሎሲ፣ ካብ ሞቱ ሽሻይ ክትቅበሉ? ከመይ ደኣ ዘይንቕበልሲ? ንሰብ ደምካዮ ደኣ ኢዶም ማይ ሓጺብካ ስደድ ኮይኑ? እዚ እኮ ሓደጋ እምበር ደምነት ኣይኮነን። ኩሉ ሓደ፣ ሞት ሞት እዩ። መብራት፣ ደቦጭ ዝቕምቅመላ መቐስ ኣብ ኢዱ ሒዝዋ ከሎ መሊቋ ኣብ መንበስበስታ ሰብ እኮ ክትሽከል ትኽእል እያ። ትም በሊ ፋል ኣይትበሉ ነቲ ሰብኣይ ሓብተይ። ኣነ ሕማቕ ፋል ኣይገበርኩን። እቲ ክመጽእ ዝኽእል እየ ዝዛረብ ዘለኹ። ስማዕ፣ ድሓር ከኣ ሰብኣይ ሓውተይ ትብለኒሲ፣ ንዓይሲ ሓወይ መዓረይ ምዃኑ ጠፊኡካ ድዩ? ከመይ ደኣ? በሊ ክትፈልጢ፣ ደቦጭ ይኹን ኣነ፣ እቲ ነውርዶ መቐስ መርፍእ ዘይነውድቕ፣ ክልተ መሓውር ቁማል ፈሊና ንበትኽ፣ ናይ ዘበንና ፍሉጣትን ምሩጻትን ቀምቀምትን መሸጥትን ኢና። ወ። ወ። ኣታ፣ ነዚ ካሕሳ ክትበልዑ ትቐማቕምዎን ትመሻሽጥዎም ዘለኹም ዘረባ፣ ዘዝሰምዐ ኣርሚምዎ ገገዲፉና ስለ ዝወጸ ደይኮነን ኣብዚ ሰብ ከም ደይብልና ንበይንና ሕልምልምልምልም ንብል ዘለና ኣታ። ኣቲ ዕዝር በል። ሕጂ እውን እንተኾነ ጉርብትናን ሕውነትን ዘይደሊ ሰብ እንተሎ ክኸይድ ይኽእል እዩ። ዕርብ በል። መብራቕ። ሄሎ ኣቦዶም ሓወይ፣ ከመይ ቀኒኻ? መርሓባ ሄሉ፣ ደሓን ዶ ቀኒኺ? ጽቡቕ፣ ኣምላኽ ይመስገን። እንታይ ኣሎ ሓድሽ? እንታይ እሞ ክንብል ኢና? ባባ ተዝህሉ እዚ ጉዳይ እዚ ቀደም መደቀሱ ነይሩ። ኣኮይ ጎይትኦም ግን ምሕጋዝ ኣቢና። ካብ ማማ ንላዕሊ ንሱ ገዲዱ። እንታይ ኮይነ ኢሉ? ሕጂ ዲኻ ስእኑ ክመልእ ንምሕረተኣብ ኣብ ካሕሳ ከእትይዎ? እንታይ እሞ ክንብሎ ኢና? በዓል ሃብተኣብ ከ እንታይ ይብሉ ኣለዉ? እዞም ነውራማት ኢሎም ክጽለሉ ደልዮም። ብፍላይ ሃብተኣብ ዝዛረቦ ኣይፈልጥን እዩ። ነቲ ጉዳይ ባዕለይ ከደቅሶን ንሓወይ ከልቅስን ክኸይድ እየ ይብለና ኣሎ። ደሓን፣ ምስ ኣሞይን ኣቦይ በርሀን ኮይንና ቀስ ኢልና ክነረድኦም ክንፍትን ኢና። ሕጂ ግን ዘጋጠመ ተወሳኺ ካልእ ፍጻመ ስለ ዘሎ፣ ክሳዕ ንነግረኩም ህውኽ ኢልካ ኣይትበገስ በሎ። ስጋን ጉርብትናን ሓቂና እኳ ኢና ኣብዚ ኮፍ ኢልና ግደፉ ትጋገዩ ኣለኹም ትብልዎ ዘለኹም ነውሪ እዩ ንብለኩም ዘለና። እዝጊ ዝዛረበካ። ኣታ ነዚ ክንሰምዕ ኢና ልብና እንዳተበቆጸ ካበይ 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 መጺና ዘለና ኣታ? ኪድ እንዶ እሞ ሕጅስ ብቁጽ በሊ። ወይለ። ጠቋ ኣልቦ ዘረባ ሒዝክልና ክትመጽእ መዓስ ደስ ኢሉና። ጎይትኦም መረፍዑ ማይ ድራሩ። ጣቋ ፈሊጥካስ ጣቋ ኣልቦ ከኣ ትብል ኣለኻ? ጣቋ ዝፈልጥ ደኣ ዘይናይ ጥቋር ዶ ዝዛረብ እዩ? ገብርኤላ ማይ ጸብሓ። ንሳ እኳ ኣብ ኢዳ ትጸብሓ። ኣቲ፣ ብሳላ መብራት ሓብተይ ዘዘስነቐትኪ ሰብ ኮንክስ ንዓይ ክትጸርፊ? በሊ ጽንሒ፣ ከርእየኪ እየ። ግደፍ ኣንታ ልማዴና። ጎይቶሜ፣ ጎይቶም፣ ጎይቶሜ፣ ካሕሳ እንዳለስ ንኹሎም ወዶሜ ኢለ ክደርፈልካ እኳ ክእል እየ። ገብርኤላ፣ ነዚ ሓወይ ከምኡ ጌርኪ ትድፈርዮ? ወይለ። እምበርከ፣ ዋ። ኣብ ዳስ ሓዘንሲ ድረፍ? ዋ፣ ኣታ እዚ ምሕረተኣብ ሓወይ ከመይ ኢሉ እዩ ተሓሲሩ? ዋይ ሓወይ፣ ዋይ ውርደት! ወይ ሓወይ፣ ወይ ሓቅኻ። ወይ ሓወይ። ሓወይ፣ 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 ሓወይ። ኣይ፣ ኣይ፣ ኣይ። ወይ! ማሕደር ሽሕ ሓወየ በሎ፣ ማሕደር ሽሕ ወደየ በሎ፣ ሓራዲ ጎማዳ ሓወየ እስኪ በሎ፣ ዝተረፈ ኸኣ ባዕልኻ ምላኣዮ። ኣታ ክንዲ ሽሕ ሓወየ፣ ማሕደር ሽሕ ሓወይ። እወ። ኣታ ዓፂና ጎሚዳ ሓወየ፣ ኣታ ኣንበሳ ሓርማዝ ሓራምዝ ወዲ ሓወቦየ፣ ኣታ መሳቲትን መማሲትን ሓወየ፣ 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 ሓወየ። ወስኸሉ እስኪ፣ ወስኸሉ፣ ወስኸሉ፣ ማዕረ ክንደይ ክቡር ምዃኑ ክርድኦም፣ ኣታ ፊኖ ወዲ ኣስመራ። እንታይ? ካልእ እንታይ ዘጋጠመ ኣሎ ድዩ? ደሓን ኣታ ኣቦዶም፣ ባዕለይ ክነግረካ እንድየ፣ ንሕጂ ግን ቻው። ናይ ደሓን ኣይኮነን። እንታይ ድዩ ኮይኑ? ሮቤል ኣይደሓነን ድዩ? ሮቤል ወላ ሓንቲ ኣይኮነን። ሮቤል ዝኾነ የብሉን። ካልእ ጉዳይ ደሓን ቀስ ኢለ ክነግረካ እየ። እሞ እንታይ ደኣ ኣብዚ ጉዳይ ንበይኑ ክለዓል ትሓትሊ ኣለኺ? ንሱ ከም ዓብን ከም ወድን ክጓየ ይግብኦ እንድዩ። ሓቅኻ እንዲኻ፣ ሮቤል ግን ንኽልተ መዓልቲ ብኹንትራት ንባጽዕ ጎይሹ ኣሎ። እሞ እንታይ እዩ እቲ ዘጋጠመ? ኣቦዶም፣ ሽዑ ክነግረካ እንድየ እንታይ የህዊኽካ? በቃ ቻው። በሊ ሕራይ ካብ በልክስ ቻው። ሕራይ ቻው። ፊኖ ወዲ ኣስመራ፣ ወዲ ሹቐይ ናይ ሕማመይ እስኪ ወስኸሉ። ኣታ ናይ ሕማመይ ኣዝማሪኖ፣ ወዲ ሹቕ ፊኖ፣ ወዲ ባርተሪኖ። ሓወየ፣ ሓወየ፣ ሓወየ። ኣቱም ሰባት፣ ካብ ምልካስ ግዳ ነዞም እንታይ ክንብሎም ይግባኣና ኢና ደይንላዘብ? እሞ ንሕና ድበሉ ይበሉ። ሓደ ደም ሓውና ክንመልስ ቀታሊ ሓውና ክንቀትል ኢና፣ ወይ ከኣ ዓስቢ ወድና የረክቡና። ሓቁ። ኣብዚኣ እንተ ተሰማማዕኩም ጽቡቕ፣ ኣይተሰማማዕኩም ከኣ ክትከዱ ትኽእሉ ኢኹም። በቃ። ኦሽ፣ ምኻድ ኣይንኸይድን ኢና፣ ግና ንሕና ርሕቕ ኢልና ክንላዘብ ኢና። ንስኹም ከኣ ተሰማሚዕኩም ጽንሑ ኢኹም። እወ፣ ሰላምኩምን ጥዕናኹምን መታን ክሕለወልኩም ጸጽቡቑ የሕስብኩም። መገዲ ሰላምን ጥዕናን ከኣ ባዕሉ ምራሕኩም። እምበል ንሕናስ ደሓን ኬድናልኩም። ኩሉ ግዜ ሰላምስ ሓሰብና ኢና ንሕናሲ። ዘይሰላም ደኣ መጺእና እምበር ኪዱና ጥራይ። ኪዱልና። ወይ ጉድ። ኣነ ግድሸ። ወይ ሓወይ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ሚስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ወይለይ፣ ገብርኤላ መጺኺ ዶ? ወረ ደልየኪ እየ ነይረ። ርእየ ከለኺ እዛ ጉዳይ መመሊሻ ትሳበብ እያ ዘላ። ርሕስቲ ኣንጭዋስ ኣብ ሰፈራ ቅሚጦ ስራሓላ ድዩ ዝተባህለ? እዚኣቶም ከኣ ደቦጭ ኣብ ዝገሸሎም ሃርጎምጎምጎምጎም ዝብልሉ ዓውዲ እባ ረኺቦም። ካብ ቀዲሙ ዝወጸ እዝኒሲ ድሒሩ ዝወጸ ቀርኒ ድዩ ዝተባህለ? ጎይትኦም ከኣ ልክዕ ከምኣ እዩ ዘሎ። ድሒሩ ዝወጸ ቀርኒ እወ። እምበርከ፣ ንመብራት ካብ መርዓታ ከላ ከም ንዕልታ ዘይኮነ፣ ከም ሓፍታን መሓዛኣን ከም ዘይመራሕክያን፣ መንገዲ ጥቁና ከም ዘይተሓዝክያንሲ፣ ሎሚ ምስኡ ወጊና። ኣንታ ንጽቡቕ እንተ ዝመኽሩስ ጸሊእካ ዶ? ኣንቲ ብጭራስ ብስስዕቲ እኮ ዓዊሮምካ እዮም ዘለዉ። ብፍላይ ዝስስዕ ጎይትኦም ንሱ እዩ ዘጋግያ ዘሎ። ዋይ፣ ወደን ከይሓምያስ ሰይቲ ወደን ዒራ ዘይናይ ከብደን ድዩ ዝተባህለ? ንሳሲ ደልያቶ እምበሪ እንታይ ከም ዝግበር መዓስ ጠፊእዋ? ምጥፋእ ደኣ ኣበይ ክጠፍኣ? እንተኾነ ግን ርኢኺ ንሱ ኸኣ ኣክንዲ ምሳና ምስኣ ወጊኑ ንዓኣ ይሕግዛ ኣሎ። ንዓና እንተ ዝሕግዝ ነይሩ ንዓኣ ምሰዓርናያ። ምሕጋዝ እያ በለ። ኣንታ ኣይትፈልጦን ዲኻ? ጎይትኦም ደኣ ተባኢሹ ፈጊኦሞ ካሕሳ ጠስምን ጤልን ዝዕደ ሃንጎል ይማን ድዩ ግዲ። እንታይ ክትብሊ? ከምኡ ዓይነት ዛንታ ድዩ ዘለዎ? ወረ ሰለስተ ሻዕ መዓስ ሓንሳብ ጥራይ ከምሽል እኳ። እሞ ካሕሳ ክንዲ ዝበልዕ ደኣ ሕነ ክፈዲ ኢሉ ርኢኺ ኣለኺ ክፈግኦም ኢሉ ተዝውጠጥ ኣይምሓሾን? ዋይ በየናይ ከብዱ እንታ? ኣንታ እዋ ስማዕ እስኪ፣ በትሪ ዝሓዘ ሰብ እንተሪኡ እኮ ኣብ ስርኡ ዝሸይን ቦጅባጅ እዩ። እንታይ ደኣ እሞ እዚ ኩሉ ኣነ ጎይትኦም ዶ ከምዚ ዶ እናበለ ዝፍክር ደኣ? መብራት፣ እዛ ለውላው ንዕልቲ ክተስተብህላ ዶ ኣለኺ? ሰብ ኣለኹ ወ። ኣብ ክንዲ ምሳና ምስ ጎረቤት ኮይና እንደ ተዋቕዕ ዘላ፣ ጉደሉ ንበሎም ክትብሎም እያ። ንሕና ኸኣ ሕራይ 300 ንጎድል ንበሎም። ምሕረት ኣብ ሓወይ ዋጋ ዕዳጋ ዝግበሮ ዕዳጋ ዝወረደ ብዕራይ ድዩ? ንሕና እምበር ልቦና ዘይብሎም ባሃማት ኣብዑር መስሎም ኣሎ። ኣይ፣ ትረከ ኣብዑር እንዳመን ምዃንና ኣይፈለጡናን። እንዳ ቆቋሕ እኳ ኢና። ብዝኾነ፣ ነገር ካሕሳ ልዕለይ ኣይትፈልጥዮን ኢኺ። ኣቐዲመ ዝተመኩርኩሉ ስለ ዝኾነ፣ እንታይ ይገብር ናባይ ግደፍዮ። ንምንታይ ይገድፎ? ኣብ ጎንኻ ኮይነ እምበር ዘዝበልካዮ እንዳደገምኩ ከም መሰኻክር ሓኔታ ኣእዳወይ እንዳወናጨፍኩ ብሓቁ፣ ብሓቁ ይብል። ልክዕ ዘረባ። ፍንትት ከይበልኪ ኣብኣ ርገጺ። ኣጆኻ፣ ወይ ከፈልከት። ኣዕጽምቲ ምሕረት ኣብ ሓወይ ክወግኣኒ። እወ፣ ፎዕ ኢሉ ኣብ መቓብሩ ኮይኑ ክረግመና የብሉን። እወ፣ ምስ ሰለጠና ከኣ ለጥ ኢሉ ደቂሱ ዝነብረሉ ብማርሞ ዝወቀበ መቓብር ክንገብረሉ ኢና። ኣነ እውን ከምኣ እዩ ሓሳበይ። እዚ ኩሉ ዝበልናዮ ክሰምር እንተ ደኣ ኮይኑ ግን፣ ኣብ ዝበልናዮ ምጽናዕ ከተድልየና እያ። ምጽናዕ። ኣንታ በርሄ፣ ኣብ ካልእ እንተሰነፈሲ ኣብ ፈኸራ ኸኣ ክሰንፍ? በል ክትፈልጥ፣ እዚ ኣቐዲምካ ኣይትሓዙኒ፣ ጠራዕራዕ፣ ፈኸራን ሓቂ ከይመስለካ። ፈኸራን ጃህራን ናቱ እዩ። ዶ በሊ ጽቡቕ ነጊርክኒ ኣለኺ። ኣነ ኸኣ ምስ ሄለን ዝመኸርክዎ ኣሎ፣ ምስ ናተይ ሓውሸ ሓራእራእ ኣቢለ ካብዛ ጉዳይ ከም ዝርሕቕ ክገብሮ እየ። እወ፣ ገለ ተጣቢብኩምሲ ከምኣ ደኣ ግበሩ፣ ብኣኣ ጥራሕ ኢና ኸኣ ንሰንፎ። ኣታ ኣነ እንዳ ቁም ነገር ዘለዎ መሲልኒ እምበር፣ በዓል ከምዚ ተኾይኑ ትርእይኒ እንዲኺ። ቁማል እንተ ተሰደደስ ካብ ርእሲ ናብ ክሳድ ድዩ ዝበሃል? ጎይትኦም ከኣ ቁም ነገር ገይሩ እንተ ተባህለ፣ ደሓን በጊዕ ምሒረኩም ኣለኹ፣ ዳዕኛ ሕረዱለይ ዝብል እኳ እዩ እንታ። ደሓን፣ ደሓን። ጽቡቕ እንዲኺ ነጊርክኒ ዘለኺ፣ ንዕናይ እሞ ንኺድ፣ እንታይ ከም ዝገብርን ኣብ መዓንጥኡ ኣትየ ዝግር ከም ዘብሎን ከርእየኪ እየ። በርሀ፣ ንጎይትኦም ጥንቅቕ ኢልካ እዩ። ኣየለን ብፍርሒ ሰንቢዱ፣ እዛ ልቡ ስቱኽ ምስ በለት ሽዑ ዕዱ ምኽፋል ከይከፍኣና። ኣቲ ክሳዕ ክንድዚ ድዩ? ወረ ውሒደሉ። ኣንታ ብሰብኣዩ ፈኸራ ናይ ዘራዒ ፈሪሑሲ ነዘን ጥሪቱ ኣብ ክንዲ ደውፍረን ኣብ ደንበ ዳጒንወን እኳ እዩ ዝውዕል። ደይ ሓደ ዝበልካ እያ ዘላቶ። በሊ እታ ሓንቲ ክእለት ቋንቋ ሃለወቶ። እምበር ብላሽካን ዘይረብሕ ሓደ በተኽ ደኣ ክኸውን ኮይኑ። ኦይ፣ ደይ እታ ሓንቲሲ ተፈጊእኻ መጺኻ ካሕሳ ምብላዕ። ካልእ ቁም ነገር ዘለዎ ዶ መሲሉ እኳ እዩ። ዋ! ኣንዳ ቁም ነገር ዘለዎ ክእለት መሲልኒ እምበር ተፈጊኡ ዝምሳሕ ላለ ኣይትብልኒ። ሄይ፣ ጠስምን ዳዕኛን ገይሩ እምበር ይሕጸነልካ። ዓልቀብላዕ። እሞ ንሰምዖ ዘለናስ ሓቂ እዩ። በዚ መብራት ትመቕሎ ገንዘብ ካሕሳ ገይሩ እዩ ጓሉ ክሕጽያ በሃል ኣሎ። እዋይ፣ እዋይ ዝነውራም፣ ነውራም ወነውራም። ኣታ ነታ ወረጃ ሰበይቱን ደቁን እኳ ይርእታ። ተይተሓውኹሲ ነቲ ወረጃ ሰብኣያን ደቃን ዶ ትርኢ ኣላ? ንሳስ ሓቅኻ። በል እስከ ንዕናይ እሞ ንሓዳስ ተልያ ኸኣ ገለ ሓሳብ ሃብና ክንብላ። ብድሕሪኡ ተመሊስና ድማ እንታይ ሓሲብኩም ንብሎም። ኣብኣ ነቒጾም ተጸኒሖምና ከኣ በጃኹም ኢልና ንልምኖም። ሕራይ ግርም። ግዳ ነዛ ዘረባ ንግዳም ኣውጺእኹማ ኢሎም ከይመዓቱና እምበር ጽቡቕ ኣለኻ። ኣይምልስ ክንብልና ግዲ። ንዕናይ ደኣ ካብ ኩሉ ትኽፍእ መጋበሩ ጎይትኦም ክፋእ ግብሩ ናቱ እንድያ ከይዶምለይ ከለዉ ኢሉ ሙሉእ ከይብለና ንዕናይ ቀልጢፍና ክንምለስ። ወረታ መጋብሩ እንጭዋ ኣይትበትካን እያ። ንዓናይ ደኣ። እዚ፣ እዚ፣ ንዕ፣ ንዕ። በሉ ተመሊስናኩም ኣለና። እንታይ መኺርኩም? እንታይ ክንመክር ትደልዩ? ብዝኾነ ንለባማት ብቴሌፎን ድዩ ብኣካል ረኺብና ምኽሪ ለባማት መኺርና ኣለና። ለባማት ከኣ ዝቐተለ ይቕተል፣ ብኻሕሳ ምድቃስ ይሓይሽ ስለ ዝበሉ ንዕኡ መሪጽና ኣለና። እስከ ድገመለይ፣ መወዳእትኡ እንታይ ይኹን ኢልኩም? መወዳእትኡ ደኣ ይኽፈሉ። ምሕረተኣብ እኮ ዘይተኣደነ ገንዘብ ወጺኦ ዝዓበየን ዝተባህረን ሰብ እዩ። እንተዓበየ ኸሞ፣ ኩሉ ዝዘራእካዮ ኣይበቁል፣ ኩሉ ዝወለድካዮ ኣይዓቢ ዝበሃል እኮ ኣሎ። ወረ ዘይተሓስበ ፍጻሜ ከኣ ኣጋጢሙ። ዘይሓሰብዎ ሕሳብ ከኣ ከፍሉ። ካልእ ማለት ዘይብላ ንሳ እያ እታ ዘረባ። ዝተባህልዎ ይኸፍሉ፣ ኣይኮነን ከኣ። ኣይኮነን ከኣ ነብሲ ሰብ ይኸፍሉ። እውይ! ኣንታ ግደፉ፣ ግደፉ ከየጣዓሰኩም እብለኩም ኣለኹ ኣነ። ንምዃኑ ቀታሊ መን ምዃኑ ፈሊጥኩም ኣለኹም ዲኹም? ዝኾነ ይኹን ዘጣዕሰና የለን ዝፍርሐና። ንዝኣበየ ግና ሕነ ሕነ ምሕረተኣብ ብትኽ ቁርጽ ከም ስጋ ኣሕዋት ጉዚዚ ኣኸለ። በቃ። በሉ ክትፈልጡ ቀታሊኡ ሓሳብ ፈጣሪ እዩ። ፈጣሪ እዩ ወሲድዎ። እንታይ ኢኹም ትብሉ ዘለኹም? ቀታሊኡ ንፋስ ይብለካ ኣሎ። እንታይ ማለት እዩ ንፋስ? ዋ፣ ንፋስ ደኣ እዚ ከቢድ ድምፂ ዘለዎ ከየቋረፀ እኳ ውው ሽሽ ድብል ድምፂ ዘለዎ። እወ፣ እዚ ንፋስ ዝበሃል ንኽንዲ እምባ ዝኸውን ቆላሚጦስ ሓነው ኣቢሉ ውዲቑ ኣብ ልዕሊ ምሕረተኣብ ጭፍልቕ ኣቢልዎ ግዲ። እውይ! ኣቲ ቆላሚጦስ ናይ ፈጣሪ ክደሓን ድዩ? ምስኪናይ። ጭድድ ኢሉ ናዕ ክብል ከኣ ክሎስ ንምሕረተኣብ ኣብረኻ ዝወደ ኸውን። ጎይቶም፣ ሕጂ ዓጀውጀው ኣይትበል። ካሕሳ ካብ መን ትቕበል ፈሊጥካ ኣለኻ? ሃየ ካሕሳ ክሓተት። ይሓትት ወይ ታክሲ ዘዝገጨወቶ ክንክሕዘ ተዋሪድና የለናን። ዋና ቀላሚጦስ ክሕዝ። እወ፣ ክኽሕስ ስለ ዘለዎ እንዲና። ግና እቲ ቀላሚጦስሲ ብፍቓድ ፈጣሪ ዝበቆለ ናይ ፈጣሪ እዩ እሞ፣ ካብ ፈጣሪ ሕሳብ ተቐበሉ፣ ካሕሳ ተቐበሉ ንብል ኣለና። እንታይ ክትብል ዘለኻ? ወታእታ ኣይኮነን። በርሀ፣ ተጸሊልካ ዲኻ? ፈጣሪ እኮ ዝፈጠራ ነብሲ እዩ ዝወሰደ። ኣነ ብወገነይ ነዚኣ የብልኩላ። ጎይትኦም ጎይታ ኩሉ፣ ኣይተድሓርሕር። ሃየ ደኣ ከም ፈኸራኻ ሕጂ እተዋ። ገብርኤል ሓብተይ፣ ኣይትጋገይ። ደሓር ከኣ ካሕሳ ምሕረተኣብ መተሓድርቲ ሱራፊኤል፣ ካብ ገብርኤል ሚኪኤል። ኣይተጋገናን። ካብ ኣቦኹም ሃሊልኩም ዝመጻኹምና ተደቕደቓ እዩ። እተዋ ደኣ። እሞ ንዓይ እኮ ወዲ ሓወቦይ እዩ። ሓብቱ ኮላስ ከመይ ደኣ ንሕተት? ኣብ ትምህርቱ ከይደ እኳ ፈሪመሉ ዘይፈልጥ። ሓሶት! ሓሶት! ንሱን ደበጁን እዮም ዝፍርሙሉ ነይሮም። ደሓር ከኣ ኣነሲ፣ ሓዳረይ ዝወፀኹ ሓብቱ እየ። ከመይ ኢለ ሓትት? ኣታ ስምዑና እንዶ። ሕጂ ኩሉ ግደፍዎ። ንዑና ናብቲ ካሕሳ ክትሓትሉ ትኽእሉ ቤተክርስትያን ናብኡ ንዑና ንብለኩም ኣለና። ውሰድዋ፣ ውሰድዋ። ዋላ ባዕለይ ክሕግዘኩም። ደሓር ከኣ ብቐደሙስ ነዚ ክትግዕታ ትመጻ ምሕረት ኣብካስ ካሳ ክሕተተሉ? ክንዲ ዝኾነ ይኹን ይትረፍ ሰብ ንእንስሳ እኳ እንተኾነ ወፅዑ ክረኣየሉ ግድን እዩ። እሞ ኣነ ኢደይ ኣውፅኤ ሎሚ ፅባሕ ክቆርብ እንዳበልኩስ ናይ ዝሓለፈ ዘይኣኽለኒ። እሞ ኸዓ ናይ ስኑፍ ወዲ ሓወቦይ ካሳ ክበልዕ። ዋላ ኣነ ደቦጨይ ክምለስ እሞ ክቆርብ እዩ መደበይ። ዝብሎ ይብለይ ዝገብሮ ይብለይ። እዋይ ግልብጥብጥ። እዋይ። ሕራይ ደሓን ምሒርና ገዲፍናዮ እንተኾይኑ ተቓልኩም ሰሚዕናኩም ኣለና። ንሕና ኸዓ ነቲ ክንከዶ ዝሓስብና ገዲፍናዮ ኣለና። ደሓን ሓቀይ እንደ። ፈጣሪ ስማዕ ኸብር ሓወይ ከምኣ ደኣ በል። እዋይ ናጤባ። ኣታ ልብታትኩም ደኣ ስማዓና እምበር ፈጣሪስ ኩሉ ሻዕ ምስ ሰማዓና። ሓቅኺ። ዋች። በሉ ሓንቲ ቦታ ትብጻሕ ኣላትኒ እሞ ገዲፈኩም ክኸይድ ብጽሕ ኢለ ክመጽእ እየ። ከይድ በሉ ብሩኽ መዓልቲ ግበሮ። ጸላኢኻ ኺድ። በርሄ ጸላኢኻ ኺድ። ኣቤት። ከመይ ውዒልኩም ገዛ? ሄሉ ጓለይ። መርሓባ ሄለን ጓለይ፣ ከመይ ውዒልኪ? እንቋዕ ብደሓን መጻኺ። ኣማን ከመይ ውዒልኪ? እግዚኣብሔር ይመስገን። ኣማን ሄለን ጓለይ፣ ኩሉ ነገር ምግዳፍ ሓይሽ ኢልና ገዲፍናዮ ኢና። ንዕጥራ ሕጂ እውን ቅረብና እዛ ጓለይ ካብ መጻኺ። ዋ። ኣማይ፣ ብሓቂ ዲኺ ማማ? ናይ ብሓቂ እንደ ዝብለኪ ዘለኹ። ውይ፣ ጽቡቕ እሞ። በል እሞ ቅድሚኡ ሲ ናብቲ ቀታሊ ተኣሲሩሉ ዘሎ ክድውል እሞኒ ናይ ምሸት መጺና ፈሪምና ክነውፅኦ ኢና ክብሎም። እንታይ ኢልኪ? ምሽ ከምኡ ትብልኒ ጸኒሕኪ ባዕልኺ? መን ድዩ ቀታሊ? እምበኣር ንዓና ንምፍታን እዩ ንፋስን ቀላሚንጦስን ዝብል ዛንታ ክፍተል ውዒሉ። ንጽቡቕ ደሊና ደኣ ከም ድላይና ፍትልትልትልትል ንዓሎ ግዲ። ናበይ ክትምለስ ደሊኺ መብራት? ሓን። ኣሃ። እምበኣር ንዓና ከተዛርቡ ኢልኩም ኢኹም ንፋስ ብቀላሚንጦስ ጸቂጡ ኢልኩም ነጊርኩምና። እ? በሉ ተዘይከፊሉ ወፀ ማለት ዘበን። ምሽ ተዓሪቕና ትብሉ ጸኒሕኩም፣ ምስ መን ዲኹም ተዓሪቕኩም? ምዕራቕ ጽላእ ንመብራት። እወ። ዋ። ኮላይ ጎይቶም ምሕራቕ ይመጾ ምዕራቕ ጽሎ። ስለዚ ሳንቲም ከይጉደሉ ክኸፍሉ ኣለዎም። ዋይ፣ ከም ሽንቲ ገመል ንድሕሪት ምምላስ ከይኣኽለኩምሲ ካብ 2 ሚልዮን ናቕፋስ ሳንቲም ኣይንጎድልን ኢና ኸኣ ትብሉ ኣለኹም? እንታይ ኢልኪ? ወይለከ፣ 2 ሚልዮን? 3 ሚልዮን ዶ? ካብ ሓደ ኣፊት ዲና ብጥርሑ ክንድርብዮ ተሓውና። ዋ። ዋ፣ ደፋር። ኣንቱም ሰባት፣ እዚ እኮ ሓደጋ እዩ። ሓደጋ ኸኣ የጋጥም እዩ። ኮነ ኢሉ ንዝቐተለ ሓራቕ እኳ ሸይጣን ዓሽርዎ ዝበሃል። ኣየይ! እዚ ሕነ እኮ ኻ ዘይፈዲ ስራሕን ሽጉጥን ሒዝካሲ። እኽኽ! እንታይ እዚ? ማማ! ደም ተሓለቢ። ዋ! ወ! በሊ ክትፈልጡ፣ ሓንቲ ናቕፋ፣ ሓንቲ ናቕፋ ኣይትረኽቡን ኢኹም። ንሕጊ ዝምልከት ሕጊ ባዕሉ ሒዝዎ ኣሎ። ንዓና ዝምልከት ድማኒ ክንዝክሮ ከማን የብልናን ክትፈልጡ። ዶ? እወ። ሓምበል እዩ። ጽንሒ እንዶ ሄለን ጓለይ። ኣውሎ ናይ ዓጽማት ጎዛይ ከስምዖም እዩ። ዋ። ኣንታ? ደሓን። ኣታይ ተስቆንቁኑ ብዙሕ ኣይትንብዑ። ኣታይ ትሕመሙ ኣይትጸናንዑ። ካብ ሓደጋ ካሕሳ ካብ ትበልዑ። ካብ ነውሪ ወርቂ ካብ ትምንዝዑ። እንካብ ተገዘንኩም ከም ዘመርዑ። ኣይትሕዘኑ ደብሉ ደኣ ጣቕዑ፣ ኣይትሕዘኑ ደብሉ ደኣ ጣቕዑ። እ? ኣይተሕዘንዝኑ፣ ኣይተጉርዑ። እልል እናበልኩም ደኣ ሽሽ ኢልኩም ሳዕስዑ፣ እልል እናበልኩም ሽሽ ኢልኩም ሳዕስዑ ከይትበሃሉ ግደፉ። እሽ። እወ። ናስኪ? ጽቡቕ ኣለኻ ኣሞይ መዓረይ። ካብዚ ንላዕሊስ እንታይ ኢኹም ደሊኹም? እዛ ኣውሎ እኮ ንኹሉ ነገር መሊሳትልኩም ኣላ። ካብዚ ዝዓቢ ምኽርን ተግሳጽንሲ ካበይና ክነምጸልኩም? ዘይትሓድጎ? ጸጉርኽን ኣስናንክን ይሕደግኪ ግዲ፣ ካብኣቶም ዘይትሓይሽ። ኣኮይ፣ እብል እወ። ክትፈልጥ፣ እዚ ካሕሳ ወዲ ካሕሳ ዝበሃል ነገር ገዲፍካ፣ ምስቶም ስድራ ቤት እንታይ ንበሃል፣ እንታይ ንዘራረብ፣ ንላዘብ። ዋይ። ኣይ፣ ኮርዒዳ። ነጊርናክን እኳ ኢና። ቀታሊ ዝተባህሎ ይኸፍል፣ ኣይኮነን ህይወት እዩ ይኸፍል። ኣንታ ብሰላም ኣይምሓሸን? ጎይትኦም ወዲ ዶ? ሰላም እንተደልዮም ብሰላም ገንዘቦም ይኽፈሉ። ሓቁ፣ ጽቡቕ ኣሎ። እዋ፣ ማማ፣ ሓቂ ትበሊ። ኣንታ ከመይ ውዒልኩም? ደንጒናኩም ዶ? ወይለከ፣ ሄለን ጓለይ ዳ መጺኺ ዲኺ? ኣበይ ዳ ጠፊእኺ ውዒልኪ ደኣ? ስራሕ እንድያ ውዒለ፣ ሓቅኻ። ዋይ፣ ንሳ ብዝወጻቶ ንስኹም ብዝኸድኩሞ ህልም ዘይትብሉልና። ዋ። ተኾይንኩም። በርሀ ወድኸ፣ መብራት፣ በስመ ኣብ በሊ፣ እንታይ ደኣ ወሪድኪ? ኣቲ፣ እቲ ካብ ሰማይ ዘውረደኩም ቀታል ምሕረተኣብን ሓሶትኩምን ረሲዕኩሞ? ወይለከ፣ ተጣዒስኩም ዲኹም? ሰብ እኮ ኣይሰምዕን ዝበለ መለበሚ ጌርካ ኢኻ ተስምዖ። እወ፣ ንኣምላኽ እምበር ንሰብ ዶ ምሒርና ኢና? እወ። ኣታ ወዮ ደኣ ኤና ኢልኩም እምበር ምሳሕ ኣምላኽ ደኣ ምሕረት ምግባር እንዳኣሉ? ኣታ ቁሩብ፣ ቁሩብ፣ ቁሩብ እዛ ቴሌቪዥን ዝረኣዩ ካብ ሕማቕ ኣጋጣሚ ጽቡቕ ፍቕሪ ዝምስርቱሲ ኣይቕንኡኹምን ዶ? ፍቕርና ደለ ደቅና ንዋለ፣ ብኣበባ ደቅና ምጻና። ጽቡቕ። እወ። እ? ንኣታተን ደልዮም ዝጻናጸኑ ዘለዉ ጉባዝ ከኣ እኮ ንሳቶም ኣዝማዶምን ዓጽመ ስግኦምን ኮይኖም ክጸንሑ ይኽእሉ እዮም። እወ፣ ጽቡቕ ተሰምዑ ክጎዩ፣ ሕማቕ ተሰምዑ ድማ ብኡ ገይሮም ክኸዱ ይኽእሉ እዮም። በቃ። ንሰብ ካብ ጽቡቕ ገጽ ጽቡቕ ተግባር ዝስሕቦ በዝሕ። ሓቆም እዮም። ኣብ ሕብረተሰብናሲ ካሕሳን ጋር ነብሲ ምቕባልን ኣዝዩ ዘጸይፍን ዘፈንፍንን መውስቦ ዝኸልክልን ምዃኑሲ ኩሉ ሰብ ዝፈልጦ ሓቂ እዩ እዚ። እወ፣ ስለምንታይ ድያ ዊንታ ድሕሪ እቲ ቀብሪ ካብዚ ሃጽ ኢላ ጠፊኣ ደላ? እወ፣ ስድራ ቤት ዓርካ ዝመጽኦም ከለዉ ንወዶም፣ ኣንታ ርጉም፣ ኣብዘን በላዕቲ ካሕሳ ተእትወና ኢሎም ክቋይቕዎ ብእዝነይ ሰሚዐዮም እየ። ብዝኾነ፣ ኣይፋል ካብ በልኩም፣ ንኺድ እሞ ምስ ቀታሊኡ ክራኽበኩም እየ። ዋ! እዋ፣ ንሕና ክንከዶ? ዋ! ወይለይ! ኣብዚ ገዛ ከይመጽእስ ንሕና ክንከዶ? ከመይ ኢልና ድና ተናዒቕና? ተናዒቕኩም ኣይኮንኩምን። ንሱ ግን ኣነ ክንድዚ ዝብልዎ ዘለዉ ገንዘብ ክኸፍል ዓቕሚ ስለ ዘይብለይ፣ ከምቲ ኣነ ገይረ ዝቐተልክዎ፣ ከምኡ ገይሮም ይቕተሉኒ እብለኩም ኣለኹ። እሞ ገንዘብ ከይከፍልሲ ሞት ይሕሸኒ ኢሉ? ፖሊስ ከ እንታይ ይብል? ናቱ ምርጫ ስለ ዝኾነ፣ ወለድኺ ኸኣ ኣይንምሕርን እንድሕር ኢሎም፣ ክትቀትልዎ ቀልጢፍኩም ሒዝክዮም ምጺ ኢሎምኒ። በቃ ኣውጦም ዝኣፋ ከምኣ ኢሎምኺ? እሞ ጎዘመይ፣ ፋሰይ፣ ካራይ፣ ካልእ እንታይ ትረፍ ኣሎ? መቐሰይ ክማላእ ናብ ስራሕ ክኸይድ። ፈራሕሲ ዓሰርተ በትሩ። እዚ ኩሉ ክትብሎ ዝጸናሕካ ጋዕ ገልጠም ኣየድልየኩምን እዩ። ጥራይ ኢልኩም ጥራይ ንዑና። እቲ ቀታሊ እኮ ንሓደ ክጸድፍ ኢሉ ጠልጠል ኢሉ ዝነበረ ቆልዓ ከድሕን ክብል ንባዕሉ በቲ ባላሶ ጸዲፉ ነቲ ብታሕቲ ሰኺሩ ደቂሱ ዝነበረ ምሕረተኣብ ኣብ ርእሲኡ ወዲቑ እኳ እዩ ቀቲልዎ። እንታይ? እሞ ንስኻትኩም ከኣ ካብ ፓላሶ ጸዲፍኩም ክትቀትልዎ ንዕኡ እዩ ዝብሎ ነቲ ፖሊስ? ልክዕ። እሞ ኣነስ ካብ ፓላሶ ጸዲፈ ድየ ንዕኡ ክቐትሎ? እወ። ኣነ ሃብቲ እያ ከምኡ ይበላትኒ እምበር ሳንቲም ኣይደልየልን እየ። ኣነ ኸ ካብ ፓላሶ ጸዲፈ ተሞትኮ። ሓሳዊ! ንስኻ እንዲኻ ከምኡ ዝበልካኒ እምበር ኣነ ደኣ ስድራይ ጋር ነብሲ ይበልዑን እዮም ኢለካ እንድየ። ዋ! ስምዑ፣ ሕጂ ሓድሽ ጉዳይ ተፈጢሩ ስለ ዘሎ በፍንጫ ክትከዱ ኢኹም። እንታይ ጉዳይ? ድሮ ምሕረተኣብ ዝዓረፈላ ምሸት እንዳቐምቀምካ ከለኻ እታ መቐምቀሚት ለሓጽ ስለ ዝጸንሐታ ብኤሌክትሪክ ተታሒዙ ዝሞተ ሰብ ኣሎ። እውይ! ሞቱ ድዩ? እንታይ ክትብሊ? ማማ፣ ናይ እንዳ ቀምቀማይ ዕዳ መጺና ኣሎ እብለኪ ኣለኹ። ውይ፣ ኣቲ ሄለን ጓለይ እንታይ ክትብልኒ ዘለኺ? ዋ። ውይ፣ ውይ። ማማ፣ ውይ። ማማ፣ ውይ። ማማ፣ ኣቲ ማማ። በሉ፣ ርኢኹም ዶ? ከመዮ ምንያ ሓንክሽ፣ ሰብ ቀቲልኩም ስጋ ሰብ ትበልዑ፣ ኣንታ ዘይትሞቱ ኣይምሰልኩም ዘይትምንዝዑ፣ ዘይትቕበርዎ ሓመድ ዘይትድርዑ፣ ኣብ ልብኹም ዝነብር ተወሊዑ፣ ኣብ ቅድሜኹም ዝጸንሕ ተሰሪዑ፣ ንጽቡቕ ገገዲፍኩም ንሕማቕ ትነፍዑ። ኣታ ንጽቡቕ ገገዲፍኩም ንሕማቕ ትነፍዑ፣ ጽባሕ ናባኹም እዩ ተር ኢሉ ተሰሪዑ። ሽዑ ክትልምኑ ኢኹም ንሰብን ንዝግን ክትጠርዑ ዝበለቶ ስንካ ኮይኑ። ስሒትና ኢና፣ ስሒትና ኢና ገብርኤላ ሓፍተይ፣ ኣይትሓዝልና፣ እንታይ እሞ ክንገብር? ስሕታን መዓልቲ ውዒልና። ሓቃ፣ ተጋጊና። እዚ ዝወርደና መዓት መሲሉና። ኣብ ሓዘን ኣለኻ ኢሎም ልቢ ዕብዮም እምበር ብሕጊ ትድለ ኢኻ ዘለኻ። እንታይ? ክኣስሩ እንድዮም። ድኻ እዩ። እዛ ትካል እውን ንሓገዝ ክኾኖ መቐነይ ለሚም ሂቦምዎ ዘይትብልዎም። ኣንታ ንሳቶም እኮ ጥር ኢሎም ክህብትሙ ዝደልዩ ኣይኮኑን። ካብ 3 ሚልዮን ንላዕሊ ዝህብትም ደሎ እዩ። ኣለወ። ንሱ ኸኣ ምሕረት ምግባርን ፍቕሪ ምምስራትን ዝበሃል ሃብቲ ኣሎ። ንሳቶም ከኣ እኮ ነዚ ሃብቲ እዚ ስለ ዝደለዩ እዮም ምሕረት መሪጮም ዘለዉ። ድኽነትናን ሃብትናን ከረጋግጹ ኢሎም ዘይኮኑሲ፣ ወላ ነቲ ንኽንበጽሖ ኢልና ሒዝናዮ ዝኸድና ኣስቤዛ፣ ሓዘንኩም ገዲፍኩም ናባና ኣይትመላለሱ ኢሎም፣ ምለስዎ ኢሎም ሒዝናዮ ተመሊስና ኢና። ሕጂ ኸ እቲ ሰብ ዝበሃል ናይ ሰብ ዝሰርሕ ከመይ ዝበለ ምዃኑ በሪህልኩም ዶ? እዋይ ጌጋ፣ እዋይ ውርደት። በሪህልና ጥራሕ ኳዕ ኢሉ እምበር ኣተበር። ኣይ ሓቁ እንዲ ደኣ ዓጽማት ጎዛይ ባህልቢ ዝብል ዝበሃል ወዲ ዓድና ነይሩ። ብወዝቢ ካብ ዝወረዶ ቀሊል ሓደጋ ካሕሳ በሊዑ መሊሱ ከኣ ንዕኡ ክበኣሶ ምስ ሓሰበ፣ ዓጽማት ጎዛይ እየ ዓጽማት ጎዛይ፣ ከም ስዋ ዳጉሻ መናዘዛይ፣ በላዒ ናተይ ጎጎይ ሃንዛይ፣ ንብረተይ ዝንጸፍ ቆርበተይ ኣጎዛይ፣ ነገረይ ኣይትድለየኒ እታ ምልመጽ ልዛይ፣ ጥሜት እንተለካስ ምጻእ ንገዛይ ዝበሎ። እወ፣ ምነይ ሓንክሽሲ ንእንዳስጎዶም ካሕሳ ምስ በልዑ፣ ኣታ ቆልዑ እንተንቀላውጡስ የንቀላውጡ፣ ኣታ ጉባዝ እንተንቀላውጡስ የንቀላውጡ፣ ኣታ ኣብ ገዝኦም ዘንቀላውጡስ የንቀላውጡ፣ እንዳስጎዶም ርኢና ካሕሳ ወዶም ክውሕጡ ደየለቶም። ንሶም እንድዮም ጽባሕ እታ ካሕሳ ተቐበሉላ መዓልቲ መቓብር ወዶም ተፊኡ ምስ መን ገዙ ወጺኡ። ከምኡ ኢሉ ምስ ሓደረን ጽባሒታ እታ ዓዲ ብምሉኣ ኣንቱም በላዕቲ ስጋ ወዶም ኢሎም ብምሉኣ መዛረቢ ዓዲ ኮይኖም። እወሳቶም። እወንሶም። በሉ ካብ ከምዚ ክሰውረና ኢልና ኢና ኸዓ ዓገብ ዝበልናን ዝገናሕናን። ተጋጊና፣ ተጋጊና ኣሕዋተይ፣ ተጋጊና። ኣይትሓዙልና እዞም ኣሕዋተይ። ሓቅኹም፣ ሓቅኹም። ስሒትና እንታይ እሞ ክንገብር? ኣይትሓዙልና። ሓቅኹም። ጌጋ መዓልቲ ውዒልና። ምሕረት ይኹን። ተጋጊና ኣሕዋተይ፣ ኣይትሓዙልና። ስማዕ ጎይትኦም፣ ንሕና ኸኣ ካብ ሕሉፍ ጌጋኻ ትመሃር ኢልና ኢና ኣነን ሄለን ምሂዝና ኢና ክንዛረብ ጸኒሕና እምበር ኣብቲ እንዳ ቋምቋም ይኹን ዝኾነ ዝመተ ሰብ የለን። እወ፣ ከይትሻቐል። ኡፍ! ወይ ተመስገን፣ ኣሰይ። ወይ ተመስገን። ተመስገንካ ኣምላኽ፣ ተመስገን። ሰብ ኢሎም፣ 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 ሰብ።